ኣብ ዝሓለፈ ቅንያት ብሚልዮናት ዝቑጸሩ ካናዳውያን ዝተሳተፍዎ ፌደራላዊ ምርጫ ካናዳ ብዓወት ማርክ ካርኒ ከም ዝተዛዘመ ዝዝከር እዩ። እንተኾነ እቲ ንሱ ዝመርሖ ሰልፊ ብጸቢብ ቁጥሪ ወንበር ኣብ ልዕሊ እቲ ብፒር ፖሊየቭ ዝምራሕ ዝነበረ ኮንሰርቫቲቭ ፓርቲ ጸብለል ስለ ዝበለ ኣብ መምሕዳርቲ ሃገር ተጻብኦታት ክገጥሞ ምዃኑ ዝፍለጥ እዩ። መርገጺ ማርክ ካርኒ ኣብ ልዕሊ ካናዳውያን ብፍላይ ከኣ ኣብ ስደተኛታት ዘለዎ መደብ እንታይ ይመስል? ሰላምታ ይረሳዕኩም ዝኸበርኩም ተኸታተልቲ ናይታ ቻነል ከመይ ቀኒኹም? ለሙን ከምቲ ልሙድ ንዓኹም ዝበልክዎ መደብ ሒዘ መፅእ ኣለኹ። ሰናይ ምክታል። ዕለት 28 ወርሒ 4 2025 እታ ካናዳውያን ንነዊሕ እዋን ሃረር ኢሎም ክጽበይዋ ዝኸረሙ መዓልቲ ምርጫ እያ ነይራ። ኣብዚ ዝተኻየደ ምርጫ ካብቲ ናይ ዝሓለፈ ፍሉይ ዝገብሮ ምቅያራት ዓለም ለኻዊ ቁጠባን ፖለቲካን ብከቢድ ንካናዳ ጸሊዋ ምስ ምንባሩ ህዝቢ ንለውጢ ኣዝዩ ተረቢጹ ምንባሩ ኣብ ዝሓለፈ ኣዋርሕ ዝተረኣየ ሓቂ እዩ። ስለዝኾነ ከዓ ናይ ቅድም ቀዳማይ ሚኒስተር ዝነበረ ጃስተን ትሩዶ ብጥሪ 2025 ካብ ስልጣን ብፍቃዱ ከም ዝወረደ ዝዝከር እዩ። እዚ ውሳነ እዚ ንቁጣዐ ህዝቢ ብመጠኑ ከም ዘህደኦን ብተመሳሳሊ ድማ ህንጡይነት ንምርኣይ ናይ መጻኢ ምሕደራን ከም ዘለዓለን ይፍለጥ። ንዕኡ ተኪኡ ከም ግዝያዊ ኣመሓዳሪ ኮይኑ ክመርሕ ዝጸንሐ ማርክ ካርኒ ህዝቢ ካናዳ ካብቲ ኣትይዎ ዝነበረ ናይ ቀጨውጨው ስምዒት ከናግፎ ከም ዝኾነ ብተደጋጋሚ ይምድር። ብኣንጻሩ እቶም ንነዊሕ ዓመታት ካብ ስልጣን ተሓሪሞም ዘለዉ ኮንሰርቫቲቭ ፓርቲ ካርኒ ካብ ትሩዶ ዘይሓይሽ መሊሱ ንካናዳ ናብ ሕማቕ ናይ ቁጠባ ዓዘቕቲ ከእትዋ ምዃኑ ይዛረቡ። ብፍላይ እቲ ንነዊሕ ግዝያት ኣንጻር ትሩዶ ዝተሃላለኽ ዝነበረ ፖሊየቭ ሕጂ እውን አንጻር ካርኒ ዓጢቑ ንሪኦ ኣለና። ብዝሒ ቁፅሪ ናይቶም ወከልቲ ህዝቢ ኮይኖም ኣብ ፓርላመንት ካናዳ ዘገልግሉ 343 ወናብር ስለ ዝኾነ ካብዚ እቶም ኣብ ምርጫ ዝለዓለ ድምፂ ዝረኸቡ ሰልፊ ዝበዝሕ ወናብር ይሽፍኑ። እተን ካልኦት ሰልፊ እውን በብቲ ዝረኸብኦ ድምፂ ዝግበአን ወናብር ይሽፍና። ኣብዚ ናይ 2025 ዝተኻየደ ምርጫ ሊበራል ፓርቲ ልዑል ድምፂ ስለ ዝረኸቡ 169 ወናብር ክሕዙ እንከለዉ ሰልፊ ኮንሰርቫቲቭ ድማ ብተቐራራቢ ድምፂ 144 ወናብር ሸፊኖም። ኣብ ዞባ ኩቤክ ዝመደበሮም ሰልፊ ብሎክ ኩቤኮዋ ብወገኖም ውሕድ ድምፂ ብምርካቦም 25 ወናብር ጥራይ ክረኽቡ እንከለዉ ኤንዲፒ ከዓ 7 ወናብር ረኺቦም። ከም ናይ ኩሉ ግዜ ሊበራልን ኮንሰርቫቲቭ ፓርቲን ንምርጫ ካናዳ ዓቢሎም ዝበዝሕ ወናብር ክሕዝዎ ክኢሎም እዮም። ሓፈሻዊ ዓብላልነት ናይቲ ዝተኻየደ ምርጫ ክግምገም እንከሎ ሊበራል ብ43.7 ሚእታዊት ኮንሰርቫቲቭ ድማ 40.02 ሚእታዊት ብዝኾነ ውፅኢት ነቲ ውድድር ዛዚሞኖ። እዚ ውፅኢት እዚ ዝተቐራረበ ምስ ምዃኑ ኣብ ፓርላመንት ዝህልዎም ተሳትፎ ሓደ ካብ ሓደ ብገፊሕ ዘይበላለፅ ድምፂ ክረኽቡ ኣኽኢልዎም እዩ። እንተኾነ ማርክ ካርኒ ሒዝዎ ዝመጽእ ኣመራርሓ ቅዲ እንታይ እዩ? On Monday, Canadians elected a new government to stand up to President Trump and to build a strong economy. Canadians also sent a clear message that their cost of living must come down and their communities need to be safe. As Prime Minister, I've heard these messages loud and clear, and I will act on them with focus and determination. ሰልፊ ሊበራል ንራብዓይ ግዜ ኣከታትሎም ንምርጫ ካናዳ ክዕወትሉ ልዑል ተራ ካብ ዝተጻወቱ ሰበስልጣን ማርክ ካርኒ ኣብ ቅድሚት ክንሰርዖ ንኽእል። ምክንያቱ ህዝቢ ካናዳ ኣብ ልዕልቲ ናይ ቅድም መራሒ ዝነበረ ጃስተን ትሩዶ እምነት ኣጉዲሎም ምስ ምንባሮም ንካርኒ እቲ እንኮ ካብ ዝኣጋጢሙ ዘሎ ናይ ቁጠባ ቅልውላው ዘድሕዶም ኮይኑ ስለ ዝተሰምዖምን ኣብ ልዕልቲ ንዓመታት ኣንጻር ፖሊሲ ሊበራል ክቃወም ዝጸንሐ ፖሊየቭ ጥርጣረታት ስለ ድሕደሩን እዩ። ካናዳውያን እዚ ኣጋጢሞም ዘሎ ናይ ቁጠባ ጸገም መፍትሒ ክረኽበሎም ዝኽእል መራሒ ኢሎም ንካርኒ ዝመረጽዎ ምክንያት ንልዕሊ 13 ዓመታት ኣብ ሓላፍነት ኣህጉራዊ ባንክታት ስለ ዝሰርሐ እዩ። ካብ 2008 ክሳብ 2013 ዓመተ ምህረት ኣብ ባንክ ኦፍ ካናዳ ካብ 2013 ክሳብ 2020 ዓመተ ምህረት ድማ ኣብ ባንክ ኦፍ ኢንግላንድ ከም ጋቨርነር ኮይኑ ከም ዘገልገለ ዝዝከር እዩ። ብፍላይ ንዓዲ እንግሊዝ ካብቲ ካብ 2008 ክሳብ 2009 ዓመተ ምህረት ኣጋጢሙ ዝነበረ ዓለም ለኻዊ ናይ ቁጠባ ቅልውላው ብከቢድ ከይተህሰ ልዑል ተራ ተጻዊቱ ነይሩ። ብዘይካዚ ኣብቲ ካብ ኣባልነት ሕብረት ኤውሮጳ ተወጸሉ ዝነበረት ግዜ ኣብ ጎና ኮይኑ ከም ዝተቓለሰ እውን ናይ ቀረባ ተዘክሮ እዩ። ኣብ ዓውዲ ኢኮኖሚ ብዘለዎ ናይ ስራሕ ተሞክሮ ነቲ ወዲቑ ዘሎ ቁጠባ ሃገሮም ከበራብሮ ልዑል ትጽቢት ብምሕዳር ምርጫኦም ንሱ ክኸውን ዝገበሩ ካናዳውያን ድማ ነቲ ካብ ዶናልድ ትራምፕ ዝመጾም ዘሎ ተጻብኦታት ኣብ ጉዳይ ታሪፍ ብጥበብ ከሳገሮም ይጽበይዎ። ስለዝኾነ ከዓ ብግንቦት 6 ናይ ዘለናይ ዓመት ናይ መጀመርያ መብጻሕ ካርኒ ናብ ዋሽንግተን ኣካየደ። ምስ ትራምፕ ኣብ ኢኮኖሚያውን ፖለቲካውን ዝርርብ ከም ዝገበረ ድማ ሓቢሩ። ውፅኢት ናይዚ መገሻ ነቲ ተፈጢሩ ዘሎ ዲፕሎማስያዊ ምትፍናን ከመሓሸርዩ ወይስ ከግድዶ ኣብ መጻኢ ዝርአ ምዕባለ ክኸውን እዩ። ኣብ ጉዳይ ኢሚግሬሽን ካናዳ ብዝተወሰነ መልክዑ ለውጥታት ተገይሩ እኳ እንተኾነ ካብቲ ናብ ስልጣን ንኽመጽእ ልዑል ትጽቢት ተገይሩሉ ዝነበረ ግን ከዓ ዘይተዓወተ ፒር ፖሊየቭ ኣዝዩ ዝሓሸ ፖሊሲ ሒዙ ክመጽእ ከም ዝኾነ ግን ንምግማቱ ዘጸግም ኣይኮነን። ምክንያቱ ኣብ ታሪክ ናይቲ ንሱ ዝመርሑ ሰልፊ ምስ ስደተኛታትን ተማሃሮን ዝደናገጽ ፖሊሲ የተግብሩ ምስ ምንባሮም እዩ። ሊበራል ፓርቲ ኣብ ኢሚግሬሽን፣ ክላይሜት ቼንጅ፣ ኣብ ትምህርትን ማሕበራዊ ስራሕን ኣዝዩ ብዙሕ ወፍሪ ይገብሩ ምስ ምዃኖም ከፈልቲ ግብሪ ወይ ቁጽሪ ናይ ህዝቢ ክውስኽ ኣገዳስነቱ ከም ዝረኣዮም ይፍለጥ።
በአንጻሩ ዓቃባውያን ወይ ኮንሰርቫቲቭ ፓርቲ ልክዕ ከም ሽሞም ወጻኢታት ናይ ፌደራል ብዓቢ መጠን ብምጉዳል ኣብ ወተሃደራውን ምስራሕ መንበሪ ኣባይትን ከባኽንዎ ይመርጹ። ብፍላይ ነቲ ናብ ክላይሜት ቼንጅ ኢሚግሬሽንን ማሕበራዊ ስራሕን ዝኸይድ ዝነበረ ወፍሪ ብምቁራጽ ናብቲ ልዕል ኢሉ ዝተጠቕሰን ካልእን የፍርዎ። እዚ ዓይነት ኣካይዳ ምስቲ ናይ ትራምፕ ምምሕዳር ዝመሳሰል ምስ ምዃኑ ገለ ካብቲ ካናዳውያን ንፖሊየፍ ከዲፎም ንካርኒ ዝመረጹሉ ዓበይቲ ምኽንያታት እዩ። ትራምፕ ናብ ስልጣን ምስ መጸ ብቁልጡፍ ሓደ ዶጅ ወይ ዲፓርትመንት ኦፍ ጋቨርንመንት ኤፊሽንሲ ዝበሃል ጉጅለ ይመሲልቱ። እዚ ጉጅለ እዚ በቲ ዝሃብተም ዓለምና ዝኾነ ኤሎን ማስክ ዝመሓደር ኮይኑ በቐጥታ ንኹሉ ወጻኢታት መንግስቲ ኣሜሪካ ዝከታተልን ኣገዳስነት ዘይብሉ ወፍሪ ተባሂሉ ንዝተመመየድ ዕላማ ድማ ብቁልጡፍ ናብኡ ዝኸይድ ባጀት ደው ከም ዝብል ይገብር። ክሳብ ሕጂ ድማ ከባቢ $160 ቢልዮን ዝግመት ከም ዘድሓነ ተገሊጹ ነይሩ። ካብዚ እቲ 130 ቢልዮን ካብ ከፈልቲ ግብሪ ተወሲዱ ናብቲ ኣገዳስነት የብሉን ዝተባህለ ወፍርታት ይኸይድ ከም ዝነበረ ክሕብሩ እንከለዉ ከምዚ እናበለ ኩሉ ናይ መንግስቲ ወጻኢታት ከም ዝከታተል ድማ እቲ ጉጅለ ይሕብር። ካናዳውያን ድማ ከምዚ ዝኣመሰለ መደባት ብወገን ፖሊየፍ ተሓንፂጹ ከይከውን ስጋኣት ስለ ዝነበሮም ነታ ኣብ ፓርላመንት ዝነበረቶ ወንበር እውን ከይተረፈ ከም ዘይረኽባ ገይሮም ነፂጎሞ እዮም። እንተኾነ ፖሊየፍ ካብቲ ኣብ ኣልበርታ ልዑል ተቐባልነት ዘለዎ ኣባል ፓርላመንት ዴሚየን ኩሪክ ናይ ኣነ ክመውት ንስኻ ሃሉ ዝዓይነቱ ሓልዮት መጺዎ እዩ። ምክንያቱ ኩሪክ ብልዕሊ 80% ድምፂ ኣብ ከባቢ ኣልበርታ ንሰልፊ ኮንሰርቫቲቭ ወኪሉ ስለ ዝተዓወተ ነታ ናይ ፓርላመንት ወንበሩ ንፖሊየፍ ይሕሊፉ ክህባሞ ደጊሙ ኣባል ፓርላመንት ናይ ምዃን ዕድል ክገጥመሞ ኣብዚ መጽእ ምርጫ ዕድሉ ክፍትን ብዝብል ነበረ። እዚ ሓያል ጥምጥም ዝተራእዮ ውድድር ናይዞም መራሕቲ ብዓይኒ ስደተኛታት ከመይ ከም ዝነበረ ከምኡውን ኣብቲ ዝተኻየደ ፌደራላዊ ምርጫ ንመመሪፅኩም ኣብ ቦታ ኮመንት ክትገድፉለይ ብምምሕፃን ነዛ ቪድዮ ላይክ እንተይብኩማ ዩቲዩብ መደባተይ ጠቃሚ ምዃኑ ተረዲኡ ናብ ካልኦት ከም ትበጽሕ ስለ ዝገብር በዚ ኣጋጣሚ ደገፍኩም ክትቡኒ እንዳተላበኹ ኣብ ዝቕጽል ብኻልእ መደብ ምሳብ ንራኸብ ብሩህ ቅነ